عزو السلام تانا تقبلوا نايز يوتيوب شانل تعزبتي كم يتصنحوا نزقوان زدلنا مزيناتات حيزلكم قريبا لخو نمكتالكم بخبر عدم كبرى سماعتي بركت بولو وانا حبريتاتات نابيتو مسطعنو اقدموا ملقصي دما نوتيفيكيشن خبصحكم زيناتات بوانو تكتاتلون نايز يوتيوب شانل سبسكرايب بمقبار نايدول ملكت متواق يترسعون بفلمان أمريكا روسيا ويدما تشاينا ناب إيران أطوار نمسكجار زوسدو زخوني يكون سجمتي بنقحات كتاتلو كم زلافليتام الزناي واشنطن مجلسي نتي أبتو زوبا نتقطان سلامن نعبي زخير زول حدقة زملكت مخاني نجارم بمسارة سبستان أمريكا أبتو زوبا وطري أبزق اتصلال زلقوان هاجرهم نقحات مكتتالق إلى كم زلا يجلسوم كم اون تكالات سليا نتو زوبا زيادة كرقاقو زخيل زخوني يكون نايسلتان أسلالفا ويقونتي أم فشال تخرتي قبرو كم زلو تقليتولون از كم زيلون كلو إيران قبل علي إلامتات أمريكا توسخ مدقعتات كتفتم كم تخيل آتنكي غلام إيران أبتو زوبا قبل علي وتهدرو إلامتات أمريكا زيادة مدقعت كتفتم كم تخيل ملك تقريبا لم ازمت انقطاز تسمع أب يوردانوس أبزركب سراويت أمريكا زعردلو معسكر أير موافق سالتي بمسائل مدقعت كم استفتم دحر مقلاتيوم بمسارة حاد العلوي بعال سلطان إسلامو حلوى سورة إيران IRGC أمتا يتوسخ تمساسل سقمتات كوسدي خيلي كبل قاليت ويركبالهم از خمزيلن كلو إسرائيل أمريكان بحبار بعسران شومنت لكاتيت كلتشن عسران شدشن أبلعلي إيران مدقعتي كابز جمرة سعودية والدا أبتخينات إيران زي محواس انت تقادلت حجي بسلست أنفتات مدقعتي كابز فتس أماغن يا أخلاني زبلت كمتمثل تقليت لهم أبز سومن أبلعلتهم أب إيراق زع عسكرون أبلعلي بدرون مدقعت فتسمهم إلى تأمن لهم المشارخ إيران سخونون أسوة هادرا وجلة مس أمريكا بمخان مدقعت فتسم علم نسعود عرب حجي أموات رأتي وازلو نبسان مكلخال مدقعت مقصال ديويس نقرات متددا وش تحرور كوينا إيدان أقران مأكاب زبل كل تمرج أتات مخانو تقليت لهم سلز دما من يزت قعزلون نمتاي زت قعزلون زبل قداي ازرارا بخين لهم ابزن وشمت عربن كال كفالات ماخلاي مبرقن كابز لبلب حاموش تاوارح او صيرو زلو قجت بسفيحو كلتا تتصرارت وغنات كام زلو يقلصم بحد وغن ايرانن اسلامو حلوا سورا انا لهم مسؤم زشارخو دما ابي منزركو حوت زبحالو اب كلتشحن 14 مبزحت وكفالته هاجر زحازو قبيلاتات غجلتاتيم بزي كازي بايران زدغفو اب عراق زمدبرم نوس وتهدراو غجله اب لعل سعود عرب 30 مدقعت درون فصيمم زبحالون سعود عرب مس امريكا بمخان كملس جبري اب لعل ام مدقعت زفصمتنيم اتوم كال بايران زدغفو اب ليبانوس ركبو حزب الله زبالو عطو غجله خوينم اب زوان ما تحت درجه زحزيم ابتي انصار وغنكا امريكا خوينا اتم اخلاي ازيلا اتصوعو ادليلو زعتق سراويتان مستن مساته سليفن زلوا هاجرات وشمت عربن يردان سننين اسرائيل ون امجمار اتخينات كوا مس امريكان تنبرت ابزوان جن مس امريكا زلوا طبق ركب ابوت خوينو اب تخينات جن نطفتي تساتافيت يلان ابزوان ايران ابلع يوردانوس كويتن بحرينن كمخا ابلع بمصابو حرمز حلفا مراخبيا نايدرون مسائل مدقعتات فصم زلام نتحمش اوارح اقصير زلو خينات اب عراق زركبو ميليشاتاتن اب يمن زركبو عطقات حتن ايدهم كحوسو لمرأي بتزامادي حادش ترئيوم ازخا امنغو امريكان ايران نبار سلام انتزي تغيرو اتو زوبا ابز سفح قجت كصمد كم زخل زريوم سعوديا نابتي حمشتا اوارح اوصير زلو خينات بمول عقما كشمم زدليتلو زتفلالي مخنيات كم زلواون يقلصم لعل محمد بن سلمان راي كلتشحن 30 لو زسميو نسعوديا كغير زخل وطن اوصي ام مسرح يزركب ازي بتزامد من اسي زخونه مرحي سعود عرب كابتي اب اتوت ندار زلوا صقعتنيانت ريحقم بزحنت زلوا امارزታት بمفطار نوتوم عمد زمرقو امايتاش حتى ماران ترغم زلوا سراح زبو نطفات زمناويان وجداون اندستريታት مفطار زبليم حدا كفار 2030 وفري مصاي مسحاب زتقالليم اذا عبي وطن اتهاجر بدوب كابتوم ابي منزركب عطقات حتيم بسمين كابتوم بإيران زدقفو مليشاتاتن درونن مسائلنات ونጨፎም كتكبر كم زي كالوان عصبيقات فلتيام سعود عرب مسكرم 2019 زقات امامت قعتيم عابي منصورر فطيرو لانيريوم
እዛ ምስ ኢራን ልሕሉሕ ርክብ ዘለዋ ሃገር ኣብቲ እዋን ኣብ ልዕልተን ክልተ ቀንዲ መዕደን ነዳዲኣ ዝኾና ኣብ ቃቕን ኩራይስን በቶም ኣብ ኢራቅ ዝዓስከሩ ብኢራን ዝድገፉ ሚሊሻታት ሓያለ መጥቃዕቲ ድሮን ተፈጺሞን እዩ። ኣብቲ እዋን እቲ ደብዳብ ብዕጡቓት ሕትዩ ተፈጺሙ ተባሂሉ ዋላ እኳ ተነበረ እንተኾነ ግን እቲ ደብዳብ ካብ ሰሜን ዝመጸ ምዃኑ ይዘርኢ ነይሩ። ብሰንኪ ደብዳብ ስዑድያ ንሓያለ መዓልታት ፍርቂ ካብትን ወጻእት ሰዶ ዝነበረት ነዳዲ እውን ደው ክተብሎ ተገዲዳ ካብዚ ብምብጋስ እቲ ሃገር እቲ ቀንዲ ምንጪ ኣታዊኣ ዝኾነ ነዳዲ ክሳብ ክንደይ ንመጥቃዕቲ ዝተቃልዐ ምዃኑ ክትግንዘብ ግዜ ኣይወሰደላን። ብሶኒ እውን ካብ ሳትላይታት ዝተረኽቦ ኣሰኣል ፋብሪካ መዕደን ነዳዲ ኣብ ቃቕ በቶም ኣብ ኢራቅ ዝመደበሮም ብኢራን ዝድገፉ ሚሊሻታት ናይ ድሮን መጥቃዕቲ ከም ዝተፈጸሞም ዘርኢ ሕጂ እውን እንተኾነ ቀንዲ ቁጠባዊ መትኒ ስዑድያ ነዳዲ ኮይኑ ኢራን ኣብ መወዳእታ ሰሙን ለካቲት ነቲ እስራኤል ኣሜሪካን ብምልፋን ኣብ ልዕሊኣ ዝፈጸሙ መጥቃዕቲ ሕነን ምፍዳይ ነቲ 20 ሚእታዊት ካብ ጠለብ ባህርያዊ ጋዝን ነዳድን ዓለም ዝሓልፈሉ መጻቡ ሕርሙዝያ ብቕጽበት ዓጽያቶም ምዕጻው ዝመጻቡ ኸዓ ንመብዛሕተን ሃገራት ወሽመጥ ዓረብ ብጎሮሮ ከም መሓዚ ዝቁጸር እዚ ግን ንስዑድያ ጉልቡ ብምርቃ ኢልካ ክግለጽ ዝከኣል ኮይኑ መጻቡ ሕርሙዝ ምስ ተዓጽወ ስዑድያ በቲ ኣቐዲማ ዘዳለወቶም ካብ ምብራቃዊ ገማግም ናብ ምዕራብ ገማግም ቀይሕ ባሕሪ ዝዝርጋሕ ቱቦታት ተጠቒማ ብገማግም ቀይሕ ባሕሪ ኣብ መዓልቲ ኣስታት 5 ሚልዮን በርሚል ነዳዲ ክሸይጥ ጀሚራ እያ። ካብቲ ኣብ ቀይሕ ባሕሪ ዝርከብ ናይ ስዑድ ወደብ ያንቡዕ ተበጊሰን ከዓ መራኽቢ ነዳድን ባህርያዊ ጋዝን ጽዒነን ነናብ ማዕልቦአን ይኸዳ ነይረን ክሳብ ሕጂ ከዓ ብኸምኡ እዩ ዝቕጽል ዘሎ። ኣብ 13 ሓምለ ግን ስዑድያ ኣብ ልዕሊ እቲ ካብ ርእሲ ከተማ ሰንዓ ውፅእ ኢሉ ዝርከብ ማዕልቦ ነፈርቲ ሰንዓ ደብዳብ ፈጺማ እያ። እቲ ዕላማ ከዓ ነፋሪት ኢራን ኣብቲ ቦታ ንኸይተዓለብ ዝተገብረ ምዃኑ እቲ ብስዑድያ ዝድገፍ መንግስቲ የመን ኣፍሊጡ እዩ። ዕጡቓት ሕትኻ ሕነን ምፍዳይ ኣብ ልዕሊ ኣብ ኣብሓን ጂዛን ዝርከብ መዕርፎ ነፈርቲ ስዑድያ ደብዳብ ፈጺሞም እዮም። እቲ ካልእ ንስዑድያ ኣብ ከቢድ ሻቕሎት ዝሸመማ ዕጡቓት ሕቲ ኣብ ልዕሊ ብቀይሕ ባሕሪ ዝሓልፋ መራኽብ ስዑድያ መጥቃዕቲ ክፍጽሙ ምጅማሮም እዩ። እዚ ከዓ ነቲ ንህንዳዊ ውቅያኖስ ንቀይሕ ባሕርን ዘራኽብ ባብ ኤልመንደብ ሓደገኛ መስመር ገይርዎ ይርከብ። ምዕጻው ባብ ኤልመንደብ ከዓ ንሰደድ ነዳዲ ስዑድያ ብጎረርኡ ከም ምሕናቕ ክውሰድ ዝከኣል እዩ። ስዑድያ ንሕቲ ንምድኻን ፈጺማ ንምጥፋእን ን7 ዓመታት እኳ እንተፈተነት ፈጺሙ ክሰልጣ ኣይከኣልን። እቲ ኣብ የመን ዘጋጠመ ቅልውላው ዓለም ካብ ዝረኣየቶ ሓደ ካብ ዝኸፍኡ ሰብኣዊ ቅልውላዋት ኮይኑ በሳልኡ ከዓ ክሳብ ሕጂ ኣይሓወየን ዘሎም። ኣብ 2022 ስዑድያ ምስ ሕቲ ምቁራዝ ተጻብኦታት ንምግባር ተሰማሚዓ ነይራ እያ። እዚ ከዓ ንኽልቲኦም ወገናት ርግኣት ፈጢሩሎም ነይሩ እዩ። ሕጂ ግን እታ ብነዳዲ ሃብታም ዝኾነት ስዑድያ ብደቡብ ካብ ሕቲ ብሰሜን ከዓ ካብቶም ብኢራን ዝድገፉ ኣብ ኢራቅ ዝዓስከሩ ሚሊሻታት ደብዳብ ድሮን ሚሳይላትን ይዘንባሎም። እዚ ከምዚ ኢሉ እንከሎ ድማስ ስዑድ ዓረብ ምስ ሕቲ ብምዝራብ ኣብ ቀይሕ ባሕሪ ዘለዎ ውጥሪ ንምንካይ ትሰርሕ ከም ዘላያ ገሊጻ ዘላ። ስዑድ ዓረብ ምስ የመን ሕቲ ትዘራረብ ከም ዘላን ኣሜሪካ ኣብዚ መስርሕ ኢዳ ክትእቱ ከም ዘይትደልን ሚኒስትሪ ምክልኻል ስዑድ ዓረብያ ልዑል ካሊድ ቢን ሳልማን ምስ ምክትል ፕሬዚዳንት ኣሜሪካ ጂዲ ቫንስ ኣብ ዋይት ሃውስ ኣብ ዘካየዶ ዝርርብ ከም ዝገለጸ ተሓቢሩ ዘሎ። ብመሰረት ኣክሲዮስ ልዑል ካሊድ ትማል ረቡዕ ኣብ ዋይት ሃውስ ኣብ ዝተካየደ ኣኼባ ናይ ወራሲ ስዑድ ዓረብ መሐመድ ቢን ሳልማን መልእኽቲ መሓላሊፉሎም። ስዑድ ዓረብ ኣብ ልዕሊ ትሕቲ ቅርጽን ጸዓትን መሳለጥያታትን ልዕሊ 30 ሰብ ኣልቦ ነፈርቲ መጥቃዕቲ ድርሕሪ ምፍጻማ ኣብ ልዕሊ ብኢራን ዝድገፉ ዕጡቓት ኣብ ኢራቅ መጥቃዕቲ እኳ እንተፈጸመት ብዘተ ምስ ኢራን ዘሎ ወጥሪ ንምቅላል እቲ ገብሮ ጻዕሪ ክትቅጽል ምዃና እዩ እቲ ሚኒስትሪ ኣብሪሁ ዘሎ። ልዑል ካሊድ እቲ መጥቃዕቲ ንነብስን ምክልኻል ዝተፈጸመ ምዃኑን ዝሰፍሐ ግጭት ንምልዓል ዝዓለመ ከም ዘይኮነን ብምግላጽ እቲ ስጉምቲ ንሕቲ ናይ መጠንቀቕታ መልእኽቲ ከም ዝሰደደ ይሓቢሩ። ሚኒስትሪ ምክልኻል ስዑድ ዓረብ ምስ ምክትል ፕሬዚዳንት ኣሜሪካ ጂዲ ቫንስ ኣብ ዝሃቦ መግለጺ ሪያድ ምስ ሕቲ እትገብሮ ዘላ ድርድር ክትቅጽልን ኩነታት ሕቲ በዓላ ክትፈትሖን ከም እትኽእል ይሓቢሩ ዘሎ። ሪያድ ምስ ኢራን ዘሎ ወጥሪ ንምቅላል ቀዳምነት ከም እትህብ እውን ኣብርሂሎም። እዚ ዘተ ኣብ መንጎ ስዑድ ዓረብን ሕቲን ድሕሪ ዝተሓደሰ ግጭት ዝተኻየደ ኮይኑ ፕሬዚዳንት ኣሜሪካ ዶናልድ ትራምፕ ድማ ነቲ ስዑድ ዓረብ ኣብ ልዕሊ ሕቲ ዝወሰደቶ ወታደራዊ ስጉምቲ እንተላይ ነቲ ኣብ ማዕርፎ ነፈርቲ ሰንዓ ዝተፈጸመ መጥቃዕቲ ከም ዝደገፈ ይፍለጥ። ነዚ ስዒቡ ሕቲ መራኽብ ስዑድ ዓረብ ከጥቃዓ ምዃነና ጠንቂቖሎም። ናብ ተኻሊእ ዜና ምስነ ምርሕ እንኮ መማሪፂና ጆኖሳይዳዊ ጸላእ ብልጽግና መኪትና ህልውናና ኣብ መቓብርቲ ስርዓት ምርግጋጽ ክብል ተጋዳላይ ገብረ ጻዲቕ ገሊጹ። ሓላፊ ምምሕዳር ሓይሊ ሰብ ሰራዊት ትግራይ ተጋዳላይ ገብረ ጻዲቕ ነዚ ዝገለጸ ኣብ መቐጸልታን መዛዘምን ካልኣይ ዙር ምረቓ ልዕሊ መራሕቲ ሓይሊ ሰራዊት ትግራይ ኣርሚ 22 ተረኺቡ ኣብ ዘመሓላለፎ መልእኽቲ እዩ። ዘይተዛዘመ ድሕሪ ቃል ኪዳን ስዋዕት ኣብ ሽቱኡ ንምብጻሕ ሰራዊት ትግራይ ክስልጥን ልኡኹ ንምፍጻም ኩሉ ግዜ ድልውነቱ ከረጋግጽ ይግባእ ዝበለ ተጋዳላይ ገብረ ጻዲቕ
ህልውና ህዝቢ ትግራይ ንምርጋጽ ዘለና እንኳ መራጺ ብጅግንነት መኪትካ መዕዋት ኢሉ ስርዓት ብልጽግና ሙሉእ ወታደራዊ ሓይሉ ናብ ዶባ ትግራይ አጸጊዑ ኣብ ቀረባ ርሕቀት ኮይኑ ኩሎ መዳያዊ ምድላዋቱ ኣዋዲዱ ህዝቢ ትግራይ ከጽንት ይሰርሓሎ ክብል እውን ኣመላኺቱ ብጅግና ሰራዊት ኣብ አንጻር ጽንተት ዝተገብረ መስተንክራዊ ጅግንነት ኣብዚ ሕጂ እዋን ዘንጸላልወና ዳግማይ ጽንተት እውን ከም ዝድገም ኣየጠራጥርን ዝበለ ተገደላይ ገብረ ጻዲቕ ብሄራዊ ረብሓታት ትግራይ ብምሕጽንታ ስለ ዘይረጋገጹ ህልውናናን ሉዓላውነትናን ኣብ መቓብር ጸላእትና ይረጋገጽ ክብል ተሰሚዕ ኢሎም ህዝቢ ትግራይ ሰራዊት ትግራይን ንትዕግስቱ ዘጸንቅቁ ተግባራት ስርዓት ብልጽግና ብሕቡር ቀላጽም ክምክት ኣብ ዝሓሸ ቁመናን ብቕዓትን ስለዘሎም ብፕሮፓጋንዳ ጸላኢ ኣይንብርከኽኒ ክብል እውን ተሰሚዕ ኢሎም እዚ ከምዚ ኢሉ እንከሎም ኣብ ደንቢ ጸላእቲ ኣቲኹም ብዕጥቅን ብፖለቲካን ጸረ ህዝቢ ትግራይን ትግራዋይነትን ዝተሰለፍኩም ተጋሩ ንዝሓለፈ ግዜ ዘይሓልፍ ናይ ክሕደት ጸሊም ታሪክ ገዲፍኩም ካብ እትሓልፉ ህሉ ኩነታት ተረዲኹም ቀልጢፍኩም ብህፁፅ ናብ ህዝብኹምን ዓድኹምን ክትመለሱ ንጽውዕ ክብል እውን መራሕቲ ሓይልን لعليون أمرارحة سراويت أرمي إسران كلتن تسوي عملهم لعلي أمرارحة حيل أرمي إسران كلتن كال أيزور مزازم سلطان دحر مزازم بعشو عتنت بمجلس قوامون أو تي كبالهم مبارك سكبرات تعذبتي نزق وانزدلني حبري تاز مسل نيرو بخالي زيناس كعن رغب سلام